ኢትዮጵያ የባህር በር ባለቤት ካልሆነች ሰፈሩ አይለወጥም፣ ሰፈሩ ሰላም አያገኝም፣ የዓለም ንግድም ይስተጓጎላል። ከም ትሪእዎ ዘለኹም ብልጽግና ኣብ ደገ ባሕሪ ኢትዮጵያ እንተዘይረኺባ እዚ ከባቢ እዚ ሰላም ክረክብ ኣይክእልኒ ዝብል ፈኸራ ኢና ንርኢ ዘለና። እዚ ተሃዲድን ፈኸራን ኢና ክንብሎ ንኽእል። ዳርጋ ከቢድ ዝኾነ ማይክሮፎናት ገይሮም እዮም መፂኦምልና ዘለዉ። ሁሉ ነገር ወደመ፣ ያ ሁሉ ተቋም ወደመ ብለህ እንደ ሀገር ይቆረቁርሃል። እንደ ንብረት አይደለም በውስጡ ያለ ነው ማለት ነው። ከማንም በፊት ብንጮኛ ስለምናውቀው ስለኖርንበት ጓደኞቻችን ያን ባህር ብለው መስዋዕት ሆነዋል። እዛ ቦታ ላይ ጀነራሎች ማለት በእኛ ቋንቋ አጠራር ኮሞዶሮች ጦሩን የሚመሩ የባህር ኃይል ምክትል አዛዥ እዛ ነው የተሰዉት። ትልልቅ ኃላፊዎች እዛ ነው የተሰዉት። ትልልቅ መስመራዊ መኮንኖች እዛ ነው የተሰዉት። መርከበኞች፣ ማሪን ኮማንዶዎች፣ ሙዚቃ ምን ያልተሰዋለ ዳርጋ ብልጽግና ነዚ ኣርእሲ እዚ ቁሩብትለይ ታይም ኣውት ሂብዎ ነይሩ፣ ቁሩብትለይ ዕረፍቲ ሂብዎ ነይሩ። ሕጂ ድማ ትእዛዝ ከም ዝመፆም ኢና ንርኢ ዘለና። ብብርቱዕ ድምፂ ናብኡ ክምለሱ ከም ዘለዎምን ነዚ ሕጂ ተበጊሱ ዘሎ ድማ ዝተፈላለየ ዳይሬክሽንስ እዮም ሂቦሞ ዘለዉ። ሓንቲ ካብታ ኣንፈት ከትሕዝዋ ዝደልዩ ዘለዉ ንነዊሕ ሰሪሖም ላዮም ሕጂ ግን ተመሊሶም ናብኣ ክድኸዱ ዘለዉ ዓፋር ትብል እያ። አሰብ ኢትዮጵያ መሆን ነው እኛ የምናውቀው። የእኛ አባታችን አባታችን ነው። እነዚህ ወገኖች በደስታና በሐዘን ጊዜ ያሳለፉት ትዝታ ዛሬም አልተለያቸው። በተለይ የዘመን መለወጫ በዓል አከባበር ልዩ ነው። ልዩ የሚያደርገው የዘመን መለወጫ የእስልምና እምነት ተከታዮችም የክርስቲያን እምነት ተከታዮችም በጋራ የሚያከብሩት። ባህሩ ላይ ደግሞ ባህር ኃይሎች ፓውዛ ያበራሉ። ቀን ነው የሚመስለው። በተለይ ደግሞ ደስ የሚል አያቶች አሉ፣ ቅድመ አያቶች አሉ ከልጅ ልጆቻቸው ጋር እዛ ባህር ላይ ሲንቦጫረቁ ሲጨፍሩ፣ ህፃኑ አያቱን ሲረጨው፣ አያቱ ህፃኑን ሲረጨው። ከም ትሪእዎ ዘለኹም ብጉዳይ ናይ ባሕሪ ናይ ኤርትራ ብዙሕ ፕሮፓጋንዳ ክግበር እዩ ዝፍትን ዘሎ። እቲ ኢትዮጵያውያን ብልጽግና ከም በዓል ዓቢ ድማ ንህዝቢ ዓፋር ብፍሉይ ሓልዮት ነዚ ጉዳይ እዚ ይገብሩሎም ከም ዘለዉ እዮም ኣጀንዳ ክፈጥሩ ዝፍትኑ ዘለዉ። ኣጋይን እዛ ጉዳይ እዚኣ መሕቢኢት ኢና ንብለኩም ዘለና፣ ግን መሕቢኢት ጥራይ ምባል እውን እኹል ኣይኮነን። ስለዚ ኣብ ከምዚ ዓይነት ብርቱዕ ዝኾነ ምንቅስቓስ ኤርትራ ክፃወተ ትኽእል ካርድታት ኣገደስቲ ኣለዋ። ሓንቲ ካብተን ካርድታት ድማ ለንቀነ ተጠቂማትላ ኣውፂኣታ ኣላ። እታ ካርዲ ከነሪአኩም ኢና ንዖም ኢላ ኣይኮነትን ኣውፂኣታ፣ ግን እታ ካርዲ ኣገዳሲት ካርዲ እያ ነይራ። ሕጂ እዚ ናይ ዓፋር ዝብል ዘሎ ከም ኣርእስቲ ብዙሕ ግዜ ኣብ ውሽጢ ህዝቢ ኤርትራ ህዝባዊ መለዓዓል ወይ እውን ናይ ህዝቢ ምምቕቓል ንምፍጣር ዝጥቀምሉ እዮም። ኣብ ኢትዮጵያ እንድሕር ከድካ ህዝቢ ዓፋር እንታይ ኣለዎ እንድሕር ኢልካ ናቲንግ። ንህዝቢ ዓፋር ኣብ ግምት ዝእቱ ነገር የለን። ስለዚ ሎሚ እዮም ዘኪሮሞ ነዚ ኣጀንዳ ናይ ባሕሪ ስለ ዝደልዩ ዘለዉ። ስለዚ ዓፋር ሓደ ህዝቢ እዮም፣ ኣርቲፊሻል ቦርደርስካ ዶብ ክህልዎም የብሉን። እዛ ዘረባ እዚኣ ድማ ምስ መን ተባእሶም ኩሉ ግዜ መሲልኩም ኣጀንዳ ናይ ዓፋር ሓንቲ ካብቲ ቀንዲ ሰንሲቲቭ ኣብ ኤርትራ ኣይኮነትን ክትፈልጡ ዘለኩም ኣብ ጅቡቲ እያ። ኣብ ጅቡቲ እታ ፖለቲካዊ ዳይናሚክስ ናይ ጅቡቲ ኣዝዩ ሰንኮፍ ዝኾነ እዩ። ስለዚ እዛ ዘረባ ናይ ዓፋር ኣብ ጅቡቲ ዓብ ተራ እዩ ዘለዋ። እዚኣ ካብ ንኤርትራ ንጅቡቲ እያ ዝያዳ ትሃሲ። ምክንያቱ ኣብ ኤርትራ ናይ ዓፋር ምንቅስቃስ ወታደራዊ ምንቅስቃስ ዝግበር ብልጽግና ባዕሉ ዘበጋግሶ ኣብ ኢትዮጵያ ኣሎ፣ ግን ኣብ ውሽጢ ኤርትራ ብሄራዊ ምንቅስቃስ የለን። ብለን ናትና ናፅነት ክንገብር ናይ ኢሉ ብረት ኣልዒሉ ዝቃለስ የለን ኣብ ኤርትራ፣ ወይ እውን ናይ ዓፋር ኢሉ ብረት ኣልዒሉ ዝንቀሳቀስ የለን። ኣብ ደገ ኩሉ ሰብ ክገብር ይኽእል እዩ። ምክንያቱ ኣጀንዳታት እውን ስለ ዝኾነ እቶም ንነዊሕ እዋን እውን ስለ ዝደልይዎ እቶም ኢትዮጵያ ነታ ኤርትራ ክመቃቅልዋ ስለ ዝደልዩ ነቲ ህዝብን ተሓቢሩ ስለ ዘይክእልዎ እንታይ ክገብርሎ መቃቂልካ ቃልሲ ከም ዝግበር ክትገብር ኣለካ እምበር ሕጂ ዓፋር በይኑ ተቃሊሱ ወይ እውን ዓፋር በይኑ ከም ዝገይሩ ሃገር ክሃንፅ ወይ እውን ገለ ነገር ክኸውን ኣይክእልን እዩ። ዓፋር ኣብ ኤርትራ እዩ ዘሎ። ኤርትራ ድማ ናይ 9 ብሄራት እያ። ካልኣይ ድማ ዓፋር እውን ከም ህዝቢ ክትሪኦ ከለካ ውሑድ ህዝቢ ኣብ ኤርትራ፣ ኣብኣቶም ኣብ ኢትዮጵያ ብዙሕ ክኸውን ይኽእል ኣብ ኤርትራ ውሑድ ህዝቢ እዩ። ብሓፈሻ ህዝቢ ኤርትራ ድማ ከም ህዝቢ ኤርትራ እውን ምስ ከባቢኡ ክወዳደር ከሎ ውሑድ እዩ። ሃገርና ኣይኮነን ንዓፋር ንብሙሉ ህዝቢ ኤርትራ ኣፀቢቓ ተዓብየና ሃገር እያ። ዝኣክል ፀጋታት ንዓድነቶም ኤርትራውያን ኣገለገለ ክዛረቡኹም ከለዉ ተጠንቀቑ። ኤርትራ ተኣክል ሃገር እያ ዘላትና። ንሳቶም ነታ ሃገርና ከፅብዋን ከንእስዋን እዮም ዝደልዩ። ኣብ ንዓፋር እታ ኣፍቲ ባሕርናትካ ይብሎ ኖ ንዓፋር ኣይኮነን ነቲ 5 ሚልዮን ህዝቢ ኤርትራ እቲ ባሕርናትና ኣዝዩ ይዓብዮ። ክንደይ ግዜ ነጊረኩም እየ ህዝቢ ኤርትራ ኣብ ዳህላክ ጥራይ ከተቐምጦ ትኽእል ኢኻ።
عفارو كنامو نارو تغرينيوت بلينو تغريو راشايدو كل نجار دميركا أبدا هلاك تقوم تخليها أبدا سيتاتنا تراي ما تخلينا كنت دا سيتاتنا تراي هاجرات اللوا كابز بيرتراز بز حزب زلون سلازي اتي عفار بينو سلو زخونه زطعمو وي وين تغرا بينو مسكده زطعمو غيرم زنغروخا نصلاتي زطعمو نعا يكون زطعمكا حزب ኤርትራ كنك حلو زلو حزب ኤርትራ ስለዚ حالي يكون زيوم كم زبل زلو بعال زيوم كاكتريوم يوم اجي سمعوهم تايبلو زي نتا قندي نتا فيلمي حسب نخملس تلوخو تباهيبو زلو نا ابي احمد بعل تزاريبو سلدي سلطه نزيوم هيبو ما زلو حسب ለማስመለስ ነው ይሄን ጦርነት ያደረጋችሁት የሚል አስተሳሰብ በመራባውያኑ በኩል አልነበረም አይደለም ግን ኦቨርካም እናደርግ ምን ይችላል የነበረው ፕሮብሌም ነውና ያጋጣሚ አብልጧናል ብዬ ነው የማምነው እና ዶክተር አብይ መንግስት በዚህ ስራ ላይ ትልቅ ስራ ሰርቷል የሚል እምነት አለኝ ያኔ ይሄ አጀንዳ ታቡ ነው የነበረው ስታነሳው አልሃሪ ጸረ ህዝብ ጸረ ዲሞክራሲ ጸረ ምናምን የማይለጠፍ ስም የለም ለሁላችንም አሁን አጀንዳው ኢንተርናሽናል አጀንዳ ሆኗል እውነት ነው ኢትዮጵያ የባህር በር ያስፈልጋታል ኢትዮጵያ ውስጥ የባህር በር ከሌላት አፍሪካ ቀንድ ውስጥ ሰላምና መረጋጋት አይኖርም የሚል ግንዛቤ ተይዟል ኢትዮጵያ አሁን ባለው የጂኦግራፊክ ሁኔታ ከተቀመጠች አፍሪካ ቀንድ ውስጥ ሰላም አይኖርም ኢኮኖሚ እድገት አይኖርም እዚያ ዘረባት ፀንሕት እንተሪኹማ አብይ አሕመድ ዝብላ ዘሎ ዘረባያ ተማኺሮም ከም ዝኾኑ ኢትዮጵያ ኣብ ደገ ባሕሪ ተዘይረኺባ ኣብ ቀርኒ ኣፍሪቃ ሰላም ኣይህሉን እዩ መስመር ናይ ንግዲ ናይ ቀይሕ ባሕሪ እውን ሰላም ኣይክህልዎን እዩ ርግኣት እውን ኣይክህሉን እዩ ዝብላ ፀንሐ እዚ እውን ይደግማሎ ስለዚ ካብ ላዕሊ ዝመፀ ዘረባ ብሓደ ተማኺሮም ነቲ ዞባ ክሸጥዋ ዝፍትኑ ዘለው እዮም ብተደጋጋሚ ሰላም ክህሉ እንትደልዩ ንሕና ኣብ ደገ ባሕሪ ክወሃበና ክኸላሎ ዝብል ስነ መግቦት ንምጥቃም ዝጥቀምሉ ዘለው እዮም ስለዚ እዚ ነገር እዚ ኣቃሊልካ ናናይስካን ክረአ ዝኽእል ኣይኮነን ወገን ኤርትራ እውን ይከታተልዎ ከም ዘለውን ሓንቲ ቪድዮ ካብ ኤርትራ ዝወፀት ኣላ ብወገን ስርዓት ብልፅግና ኣብ ዝተፈላለየ ግዜ ብፍላይ ምስ ዋንነት ኣፍ ደገ ባሕሪ ዝዛመዱ ሓሳባትን ጎስጓሳትን ብግቡእ ብዝግባእ ንምርዳእ እዩ ብመንፅር ታሪክን ጂኦፖለቲካን ናይዚ ዞባን ካልኦትን ኣገተ 24 እዚ ከዓ ግዙፍ ስትራቴጂ ወይ ዓብዪ ስትራቴጂ በትቶም ዝብልዎ ኣብ ስትራቴጂ ናይ ክልተ ማያት ዝብል ፅሑፍ እዩ እዚ ተዳልዩ በዚ መፅናዕታዊ ፅሑፍ ተባሂሉ ዝቐረበ እዩ ትሕዝቶ ናቱ ኣብቲ ውሽጢ ክንሪኦ ኢና ካሊእ ሳልሳይ ወፍሪ ምዕራግ ምትፍናን ምስዳድ ደብዳቤታት ካብ ተናውሒ እዋን ጀሚሩ እቲ ስርዓት ናብ ሴክሬታሪ ጀነራል ናይ ውድብ ሕብራት ሃገራት ናብ መሓዙት ዝብለን ሃገራት ብፍላይ እተን ኣባላት ባይቶ ፀጥታ ዝኾነ ከምኡውን ብተደጋጋሚ ደብዳቤታት ክሰድድ ፀኒሑ ኣብዚ ቀረባ እዋን ዝረኣይናዮ ከዓ ናብ መንግስቲ ኤርትራ ናብ ሚኒስትሪ ጉዳያት ወፃኢ ዝሰደዶ ደብዳቤ ከዓ ኣብ ማሕበራዊ መራኸቢታት ተዘርጊሑ ስለ ዝኾነ ኩላትና ርኢናዮ ክንከውን ንኽእል ኢና ራብዓይ ብልሂቃን ጸሓፍቲ ሰብ መዚ ምክልኻል እቲ ሃገር ዝቐርብ ወይ ዝበሃል ብዛዕባ ሕቶ ኣፍ ደገ ባሕሪ እዩ ስለዚ ከምቲ ቀዲመ ዝበልክዎ ነቲ እንታይ ኢሎም እንታይ ተባሂሉ ድሓንሱ ኩላትና ንፈልጦ ስለ ዝኾንና ብዙሕ ግዜ ኣይክነጥፍኣሉን ኢና ናብቲ ትሕዝቶ ናይቲ መደብ ቀንዲ ክንከይድ ማለት እዩ ሕጂ ከም ካልኣይቲ ንሕቶ ዋነት ኣፍ ደገ ባሕሪ ይድግፍ ምባል ስርዓት ዘቕርቦ ዘሎ ምክንያታት እንታይ እዩ ሓደ ታሪክን ጂኦግራፍን ኣብቲ ናይ ታሪክ ሕጂ እውን ብተመሳሳሊ ብዙሕ ኣብ ዝርዝራት ኣይከኣቱን እየ እቲ ኩሉ ግዜ ዝደጋገም ኢትዮጵያ 3000 ዓመት ታሪክ ዘለዋ ሃገር እያ ኣክሱማውያን ኪኖ ቀይሕ ባሕሪ ወሪሮም ኣብ ዝተፈላለየ ቦታታት ይገዝኡ ነይሮም ዝተፈላለየ እቲ ናይ ጂኦግራፍ ከዓ ቅርበት እንከለና ምስ ቀይሕ ባሕሪ ንእሽተይ ፍልሊ ከላትና ናይ 60 ኪሎ ሜትር ንሕናስ ካብ ባሕሪስ ከምዚ ዓይነት እንታሽሙ ክህልወና ኣይምተገብአን ዝብልዎ ዝተፈላለየ ምክንያታት ማለት እዩ እቲ ቁጠባኡ ንሕና ብኢትዮጵያ ዓባይ ሃገር እያ ዓብ ቁጠባ 1.3 ሚልዮን ብዝሒ ህዝቢ ዘለዋ እያ እዚ እውን ሓደ ምክንያት ክኸውን ይኽእል ይብልዎ ኤትኒካዊ እዚ ኣዝዩ ሓደገኛን መርዛምን ዝኾነ ምክንያት ኣብዚ ኸ እንታይ ይብሉ ህዝቢ ዓፈር ኣብ ኢትዮጵያ ዘሎ ህዝቢ ዓፈር ኣብ ጅቡቲ ዘሎን ህዝቢ ዓፈር ኣብ ኤርትራ ዘሎን ክልቲኡ ህዝቢ ዓፈር ኣብ ጅቡቲን ኤርትራን ዘሎ ኣፍ ደገ ባሕሪ ክረክብ ከሎስ እቲ ሳልሳይ ህዝቢ ዓፈር ኣብ ኢትዮጵያ ዘሎስ ዘይረኽበሉ ምክንያት የለን ወይ ካስ ከም ወፅዓ ከቕርቦ ይፍትኑ እዚ ከዓ ኣዝዩ ሓደገኛ ምክንያት እዩ ማለት እዩ እቲ ናይ ዴሞግራፊ ከምታ ቀዲመ ዝገለፅኮ ምስቲ ብዝሒ ህዝቢ 103 ወይ ገለ ሚልዮን ንኸውን ኣለና እሞ እዚ ኩሉ ህዝቢ ሒዝናስ ናይ ጂኦግራፊ እሱራት ክንከውን ኣይምተገበአን ወይ ከዓ ይግባአን እዩ ዝብል እዩ ስለዚ እተን ምክንያት ኣጠቓሊልናስ ብመንፅር ናይ ኣህጉራዊ ሕግስ ብከምዚ ዓይነት ምክንያታት
أفدق بحر زي بالهجر أفدق بحر يختركب زدنجك حقتات ويكا زخوني كاب استفل عليه أقراو علات زمنشو قديتا اللودي يلن بتي منصر نايتي حامشاي ويتا أقراو حقي خنرينا مان ስለዚህ ከም ትሪእዎ ዘለኹም እቲ ምኽንያታት እቲ መንግስቲ ኤርትራ እዚኣ ቪድዮ እዚኣ ኣብ ሆርዳታ ኣላትኩም ከይትኩም ረእይዋ ብወገን ኤርትራ እውን እቲ መፅናዕታዊ ፅሑፋት ከምኡውን ሰሚናራት ብተደጋጋሚ ነቲ ዲቤት ብፍላይ ብእንግሊሽ ከምዚ ዓይነት ኮንቨርሴሽንስ ዝዘረባ እዚ እጂ ብእንግሊሽ ተገይሩ ብመንገዲ ኤርትራ እውን ብመንገዲ እቲ ሚኒስትሪ ሓበሬታ ናይ ኤርትራ እውን ክወፅእ እንተዝጅምር ፅቡቕ ነይሩ ምክንያቱ ዊ ኦልሶ ኒድ ቱ ንኤርትራውያን መመላስ ጥራይ ዘይኮነ መንግስቲ ኤርትራ ንዓለም እውን ክእመን ክኽእል ኣለዎ የስ ኣቶ የማነ ገብረ መስቀል ብዙሕ ግዜ እናፀሓፈ ነዚ ነገር እዚ ዲባንክ ይገብሮ እዩ ግን sometimes we need to do more ንኢትዮጵያውያን ክንእምኖም ኣይንኽእል ኢና ምክንያቱ ደይ መደይሎም ዝፀመሙ ስለ ዝኾነ ግን ነቲ ማሕበረሰብ ዓለም ናይ ምእማን ተልእኮ ኣለና ስራሕ ኣለና ከምዚ ትሪእዎ ዘለኹም ኢራናውያን ልኡላውነትና ተጋሂሱ ኢሎም ይድቅሱ ኣለዉ ዓለም ለኻዊ ሕጊ ኣሜሪካ ጥሕሳ ዘለልካ ይትድቅስን ኢኻ you have to fight back ወተሃደራዊ ቃልሲ ጥራይ ዘይኮነስ ዲፕሎማስያዊ ቃልሲ ሚድያዊ ቃልሲ ኩሉ ነገር እናገበርካ እንተቐፂልካ እዩ እምበር እዚ ዓለም ፀማም ስለ ዝኾነት ደጊፍካ እዝናያ ከተስማዓ ዘለካ ናው ናይ ኤርትራ ስትራቴጂ እንታይ ክኸውን ይኽእል ኤርትራ ክገብሮ ዘለዋ ሓደ ኣብ ኩናት ስለዘየላ ብልፅግና መህደምን ኣይትሽግሮም እንዲ ክገብረና ዝደሊ ዘሎ ኣብዚኣ ሕጂ ጥራይ ዘሎ ኣብይ ኣሕመድ ለንቀነ ጥራይ ዘጋጥሞ ከሪአኩም እዚ ረእይዎ እዚ ትሪእዎ ዘለኹም እንታይ ኣጋጢሙ መሲልኩም ኣብዚ ቅንያ ዝሓለፈ እዩ ኣብ ኢስት ጎጃም ኣብ ምብራቅ ጎጃም ዘጋጠመ እዩ ኣብ ብዙሕ ቦታታት ሸር ክገብርዎ ርየ ነይረ ልዕሊ 120 ንፁሓት ህዝቢ ከም ዝተቐተሉ እዩ ዝንገር ዘሎ ብመን ብኣብይ ኣሕመድ ዓሊ ማለት እዩ በቲ ስርዓት ናይ ኣብይ ኣሕመድ ዓሊ ዝተቐተሉ ህዝቢ ኢና ንርኢ ዘለና ከምኡውን በተደጋጋሚ ብድሮናት ሲቪል ይቀትል ከም ዘሎ ዝገልጽ ሓበሬታ ይወፅእ ኣሎ ህዝቢ ምሓራ ድማ ሓደ ኬዝ አንጻሩ ፈጢሮም ኣለው ስጋ April 2024 a really heavy report was submitted to the United Nations and it makes one of the most ዳርጋ ኣብ ክልል ኣምሓራ ጀኖሳይድ ይፍጸም ከም ዘሎ ዓብይ መጽናዕታዊ ጽሑፍን ፋይላትን ናብ ዝምልከቶም ኣካላት ይሰድለው እዚ ጀኖሳይድ እዚ ድማ ሲስተማቲካሊ ንዓመታት ዝቐፀለ ምዃኑን ኣብይ ኣሕመድ ዳይ ይቕፅሎን የበርትዖን ስለ ዘሎ እምበር እቲ ጉዳይ ንነዊሕ ዓመታት ዝቐፀለ ምዃኑ ኣብ ህዝቢ ምሓራ ብተደጋጋሚ ግፍዒ የጋጥም ከም ዝነበረ ነቲ ህዝቢ ደይመደይሎም የፅንትዎ ከም ዘለውን ዝገልፅ ሓበሬታ እዩ ኣብ ትግራይ ድሮ ብዙሕ ገበናት ከም ዝፈፀመ ኣብይ ኣሕመድ ጉዳይ ናቱ ዓለም ስለ ትፈልጦ ብዙሕ ምትግጋም ዘድልዮ ኣይኮነን እሱ እዚ ናይ ክልል ኣምሓራ ድማ ካልእ ኬዝ እዩ ካብ ቀደም ዝጀመረ ግን ከም ንሪኦ ዘለና ብተደጋጋሚ ጀኖሳይድ ማለት ንሕብረተሰብ ሲስተማቲካሊ ከም ዘይዓብን ከም ዝዳኸምን መንፈሱ ሓይሉ ቁፅሩ ጉልበቱ ቁጠብኡ መነባብሩ ኩሉ ከም ዝዳኸም ምግባር ስለ ዝኾነ እዚ ኣብዚ እውን ህዝቢ ኣምሓራ ኣብ ልዕልና ዝተኻየደ እዩ ብቅድሚ ኢህኣደግ ክመፅእ ከሎ ዝጀመረ ቅድሚ እውን ይብልዎ እዮም ግን ኢህኣደግ ንነዊሕ ዓመታት ሰሪሑሉ እዩ ሕጂ ድማ ብልፅግና ብዝለዓለ ሓይሊ ይቕፅሎ ኣሎ ዝብል ኢና ንርኢ ዘለና እንታይ ማለት እዩ ኣብ ልዕሊ እቲ መርሕነት ናይ ኢትዮጵያ ብብዙሕ ህዝብታት ዝብገስ ክሲ ከም ዘሎ ኢና ንርኢ ዘለና እዚ ሕጂ ኢትዮጵያውያን ንሕጂ ጥራይ ዘጋጠመን ኣምሓሩ ሕጂ ዘጋጠመ ጥራይ ኣይኮነን ይብሉ ኣለዉ ወላ ቅድሚ ኣብ ስርዓት ኣብ ግዜ ደርጊ እውን ኣብ ልዕሊ ኣምሓራ ዝግበር ዝነበረ ኩነታት ከም ዘሎ ይነግሩ ድሕሪ ኣብቲ ኢህኣደግ ወይ ከዓ ህወሓት ኣብ ዘመሓድርሉ ዝነበሩ ድማ ክሳብ 3 ሚልዮን ህዝቢ ከም ዝጠፈ ኣብዚ ሕጂ ድማ ሪፖርትስ ክሌምስ ሽፍት ቱ ኦቨርት ኣብዚ ሕጂ ግን ብርቱዕ ብዝኾነ መንገዲ ብኩናትን ብካልእ መንገድን ብጥሜትን ብጥዕናን ብዝበርትዕ መንገዲ ድማ ሕጂ እቲ ነገር ይቕፅል ከም ዘሎ እዮም ዝነግሩ ዘለዉ ስለዚ ኣገይን እዚ ቅድሚቲ ታሽሙ ዝነበረ እዚ ናይ ኣምሓራ እዚ ሕጂ ንምንታይ ይጠቕመና እንድሕር ኢኹሞ እዚ ሓበሬታ እዚ ብልፅግና ኣብ ኢትዮጵያ ጥራይ ብ3-4 ህዝቢ ብጀኖሳይድ ከም ዝሕተትን እዚ ጉዳይ እዚ ድማ ሓደግ በብወገኑ ይደፍኣሉ ስለ ዘሎ እቲ ናይ ብልፅግና ተቐባልነት ኣብ ምዕራባዊ ዓለም ወላ እኮ ይድግፍዎ እንተለዎ ኣጀንዳ ስለ ዘለዎም ግን ኣብ ሎንግ ተርም ከዳኽምዎ እዮም ኣይኮነን ኣብይ ኣሕመድ እስራኤል ንባዕሉ ቻሌንጅ ኮይኑ ኣሎ you cannot fool the world all the time ንገለ ግዜ ከተሽክዕ ንገለ ግዜ ከተዳኽም ትኽእል ግን ኣብ ነዊሕ ግዜ ከረኻኽበልካ እዩ ስለዚ ህዝቢ ምሓራ ብኩሉ ብውዳቤታቱ ይፅዕር ኣሎ ህዝቢ ትግራይ ይፅዕር ኣሎ ህዝቢ ኦሮሞ ይፅዕር ኣሎ ስኮላርስ ምሁራት ናይ ኦሮሞ ይፅዕር ኣለዉ ኤቭሪባዲ ኣብ ደገ በብናቱ ይፅዕር ኣሎ
أبي أحمد دما أنصر كل زحيلتات زي خيز في التنزلو بعبي دما السودان هنا بتقالسات يلا إيرتراون بو أبقديا سلازي أبي أحمد نزو كل تساويرو خيز خل حيل اللي وكنا بلا ينغلنا ناو بدأ زجبر زولون بدبلوماسياون ببوليتيكاون من قد زجبر زولون تراينا نزارب زلنا جن كينوز غدايخا أبتوش تعدد ما كبين زخنا فتنا كم زلو كلنا نفلتنا بتتجاجامي نا حكايم حتى له حكايم تتجاجامي كسي قبرهم زلو بتعدي يسرع هالدرا مشاكل يلقبوا የታገቱት ባለሙያዎች ብቻ አይደሉም የታገተው توم حكاي ما بحراج قبر وزلو يزي آتي health professionals أنت رابيز قبر وزلو قالسينا نرزلنا الزون أكل نايتز قبر زلو قالسيو بكل من قد نتأكد ما تزلو سلزي أبي زقات ما زلو تسقم كاب حدا بوتا زبقس ويوم بحدا حيل زبقس هيكونن كلا قاقبلكم سلو زخونك تزعبي قبار ناتو إذا حجين ريو زلنا انت هم زبلو زلو هيكو طبايو أبي أحمد نعلم تايزبل زلو inflation كاب كل تشهن كاب ورح سلس إسرع حمشان جمي راسي يقدلوا له 10 سنة بحمشان يرو ناب 10 سنة بغلته 10 حدا 9 بشومنته أب مارش ورح سلس إسرع جد جنسي زق بابا ويكا من هارنا وقتات ناب 9 4 أوريديا اللي خيز بلوم زلوا ني علامات كميلي تقشش زلوا أبايتات هزبي ري وقتات كما يوثق له هزبي أب كما يدرجة وديق له سلازي أو ورقات نسوز بلو زلو بعلو زفبرخو قطرن أبايتا زلو كونتاتن ناي سماي مدرم فللي فتيرو الله سلازي تهزبي انتاي بلالو احنا ميتنا كونتات كميدنا اللي بلالو عبدما نو كونتاتكم يمعراريو له قطباكو صبو يزخي زلو نسخاتكم تدربيشكم سلو زلوهم يخم تريو زلوهم عينهم تخكل يسري هلن اتتسمعو زلوهم تنبرو زلوهم تخكل هيكونن اي ترداكم على اللمبر نسخاتكم صبو يخم زلوهم يبلو مالو نتوم زبي تزابزي هذا article صحيفة نيرم times زلو just a contradiction is تي CPI يلو إثيوبيا بعلو زوج أوزول حبريتان أبايتا زرو زلون فزي مكجاتهم كم زي كالن الحزب دما أبزاو دعمت حلفة رئيسي جاو تاناتو سقايناتون شجرناتون أزي كم زخبرهم زنقول زلو for example domestically produced commodities have recorded significant price increases in the past year generally بحث شاكت زارب كلها inflation ويونا دولار نايقلن تقام تقاتي منتهي زخو كاب دقد مص نبرات يخبر معناته دولار حصير نتبل ناي وشت نبرات قل خبر يقبوني ابي احمد قل اوشتون فيل غير خمسلو اتا اوشت زفري بمولو نسون سماي دي بو خمسلو يزنقر زلو سلازم تابلالو coffee prices have nearly doubled واغان ايبون عدبون يزبال واغان ايبون دبل كوين لو يبلو كالو doubled, rising by 95%, while tough and wheat, key components of the Ethiopian diet, have increased by more than 60%. Afin sirna indma agad dasa kafalna maguna Ethiopia malatiyu b60% waga awshta amat wasiqo khamzalo. The situation is even more pronounced over the imported essentials. Ati zigada dama tom bdag kab dagad motsu nagarat. A 5-liter container of cooking oil, sabhi zaytin sabhi zakhawr malatiyu 5 litro and a kilogram of imported sugar now costs 150 more than they did a year ago. أوشت عمتي 5 لتر زيتن كم دما هذا كيلو ناي شكرن ب 250% واغاناتهم أوشت عمت وسيخل أوشت عمت زيتن لذي زخون واغان تنيرو عدس فترة يدي كونس عدسن فرعان وسيخل مالتي لذي الزون نتهزبيك ساكن ليك بيدوا خمزلو زيتي صبحي بمنتهى قبرو زيت انت زي اللي كم ما شكر دما نتكال صبح انت زي بالكا شاي غير كاريغا قال غير كاد بلكا شكرين لك سلازي قال دما شكر ابي اندستري ابي بوتا يزلو سلازي انتينا نرزلنا كونتات كساكن داي كبيت كم زلو fuel prices have followed a similar trajectory between October 2024 and March 2025. The price of gasoline benzene malatiyu increased by approximately 50%, rising from 91 bir to 142 bir per liter. ስለዚህ ዋጋ ናይ መጓዓዝያ ዋጋ ናይ ነዳዲ ድማ ናይ በንዚን ኣብነት ኣብ ውሽጢ 5 ኣዋርሕ ድዮም ዝብሉ ዘለዉ
between October and March ስለዚህ ካብ ወርሒ 10 ክሳብ ወርሒ 3 ናይ 2026 ዘሎ ግዜ ጥራይ ክረአ ከሎ ብ50% ዋጋ ካብ 91 ብር ንሓደ ሊትሮ ዝነበረ ናብ 142 ንሓደ ሊትሮ ኮይኑ ከም ዘሎ ይዝንገር ዘሎ እዚ ዋጋታት እዚ ድማ ናብ ብዙሕ ነገር ክድምሮ ትኽእል ኢኻ ብመግቢ ፀገም ኮይኑሎ ቡን ፀገም ኮይኑሎ ሽኮር ፀገም ኮይኑሎ ነዳዲ ድማ ነቲ ዘሎ ፀገም መሊሱ ከብሶ ምክንያቱ ነዳዲ ተቐቢሩ ሕርሻ ከቢድዩ መጓዓዝያ ከቢድዩ ስለዚ again you can multiply at ሕጂ ናይ ነዳዲ ዋጋ ወሰኽ ከምኡ ድማ ናይ ድኹዒ ፀገም መሊሱ ነቲ ህዝቢ ኣከመይ ዝበለ ሽግር ክወስዶ ከም ዝኽእልና ንርኢ ዘለና ስለዚ this is the reality እቲ ኩነት ኣብ ኣባይታ ዘሎ ኣዝዩ ከቢድ ዘሎ ኣብይ ኣሕመድ ግን ብግምጣሉ ክነግሮም ነቶም ህዝቢ ክጥብሮም ይዝፍትን ዘሎ sorry it's not going to fly ምክንያቱ ህዝቢ ነቲ ስኻብ ወረቐት ጽሒፍካ ትቦም ዘለኻ ዘይኮነ በቲ ዝነብሮ ዘሎ ይክዕቅኖ ዝኽእል ከመካከለኛው ምስራቅ ጦርነት ጋር ተያይዞ ከፍ ያለ ነገር መሆኑና አንዳንድ ነገር ሲመለከት ታዝኛለሽ። በርካታ ችግረኞች አሉ። ከችግረኞቹ ግን ባሻገር የሚያሳዝነው መቲ ራሱ የገበያ ዋጋው ዶሮ 3000 ብር 4000 ብር አለኝ ብለው ሰዎች ደውለውልኝ በጣም ገረመኝና አንድ ዶሮ ስለዚህ 1400 1000 ምናምን ይመጣ ግን $1 እዛ ብዙ ብትከለኪ እንደው አይቀይሩትም እንኳን ህመማታችን አልፎ ፋሲካችን ሳይተነሳተን አሁን ደግሞ በዚህ ማለት የኢትዮጵያዎቻችን ለፍርዳቸው ብር እየቀደዱ እየበተኑ ዘፋኞች ላይ አክብረው ሊሆን ይችላል ጥቂቶች ከም ትሪዎ ዘለኹም ካልእ እቲ ፀብፃብ ለንቀነ ወፂኡ ዝነበረ ብር ሳውት ሱዳንስ ፓውንድ ናይ ሚድ አፍሪካስ ወርስት ናይ ኢትዮጵያ ብር ምስ ናይ ደቡብ ሱዳን ፓውንድ ዝወዳደር ዘሎ እዮም ዝብሉ ዘሎ መናብሮ ኣብቲ ዓዲ ኣዝዩ ከቢዱ ከም ዘሎ ስካይ ሮኬቲንግ ፕራይስስ ብፍላይ ኣብ ግዜ ፋሲካ ዝተረኣየ ማለት እዩ ንሓደ ደርሆ ካብ 3000 ክሳብ 4000 ብር ከም ዝኾነ ይዝንገር ዘሎ 3000 4000 ብር ሰብ ኖርማል ክረኽቦ ዝኽእል ኣይኮነን ስለዚ this is going to be very difficult global comparisons in Europe a chicken costs about 6 to 7 euros approximately 1400 ብር ማለት እዩ ሓደ ደርሆ ኣብ ኤውሮፓ ረይቦ ክሳዕ ክንደይቲ ምቅያራት ኣብ ኤውሮፓ ሲ ደርሆ ክቡር ኣይኮነን ካብ 6 ክሳብ 7 ዩሮ ይድበፅሕ ኢሎም እቲ ኣብ ኢትዮጵያ ዝኸፍልዎ ዘለዉ ንደርሆ ግን ካብ ናይ ኤውሮፓ ብዕፅፊ ትሪእዎ ዘለዎም 1400 ብር ኢና ንኸፍለሉ ዘለና ማለት እዩ ስለዚ ካባና ንላዕሊ ኣብ ኢትዮጵያ ስለምንታይ ይኸብር ተሪልካ because the domestic market collapse ገይሩ logistics collapse ገይሩ transportation collapse ገይሩ collapse ማለት መጓዓዝያ እንተዘየለ ሓረስቶት ነቲ ደርሆት ናቶም ዕዳጋ ከምፅዎ ይክእሉን እዮም እተን ዝርከበን ደርሁ ድማ ብኣዝዩ ክቡር ዋጋ ክሽየጥ እዩ ማለት እዩ ስለዚ ከም ትሪእዎ ዘለኹም ዋጋ ናይ ደርሆ ካብ ኣብ ኤውሮፓ ዘለና ደመወዝና ብዙሕ እዩ ስለዚ ብዙሕ ኢና ክንከፍል ዝግባአና ንሕና no it's just the other way around ደመወዙ ኣዝዩ ትሑት ዝኾነ ህዝቢ ካብ መናብሩ ኣዝዩ ብዙሕ ንክኸፍል ይግደድ ኣሎ despite the Europeans having 60% higher income currency devaluation the Ethiopian birr was cited ባጤራ ድማ ክሳዕ ክንደይ ፍሪ ፎል ከም ዘሎ ድማ ትሪእዎ ኣሎ ስለዚ ኢትዮጵያ ከቢድ ዝኾነ ፈተና ኢትዮጵያውያን ከቢድ ዝኾነ ፈተና ይሓልፉ ከም ዘለዉ እዮም ዝነግሩ ዘለዉ anyway እዚ ኩሉ ተደማሚሩ ድማ ነቲ ሃገር ኣብ ከቢድ ፈተና ንብልፅግና ድማ ክብድ ዝበለ ብድሆ ኣብ ቅድሚ ተገቲሩ ኣሎ ናው ኩሉ እዚ ፀገም እዚ ናበይ ክኸይድ ኢኻ ትወስዶ ዝጎራብቲ ሰላም ክገብር ዘይደሊ ነው ብልፅግና ካልእ ምርጫታት እዩ ዘለዎ ብፍላይ ናብ ግብፂ ዝገብርዎ ዘለዎ ስሙ It asks for payment for the water flow that runs to Sudan and Egypt. For millennia, the Blue Nile has cascaded from the Ethiopian highlands, carrying more than 80% of the Nile's river slit and volume downstream to Sudan and into Egypt. Today, the natural bounty totals roughly 84 billion cubic meters of water annually, the lifeblood of two downstream nations. Yet under colonial era treaties from 1929 and 1959, Ethiopia, which contributes the overwhelming share of the flow, received no allocation or compensation. The Grand Ethiopian Renaissance Dam GERD ከም ንሪኦ ዘለና ኢትዮጵያ ምስ ግብፂ ዘለዎም ጉዳይ እናበርትዐ እንዲ ዝኸይድ ዘሎ ነዚ ጉዳይ ናይ ኒል እንታይ ክገብሩ ጀሚሮም ኣለዉ ሕጂ ከዓ ሕፍረት ስለ ዘይብሎም ድሕሪ ወሽመጥ ሕርሙዝ ዓፅያ ኢማራት ገንዘብ ክትሓትት ተጀሚራ ካልኦት ድማ ነቲ ነናቶም ቦታታት ብገንዘብ ክትምንዎ ተጀሚሮም ንሕና ግዳ እዚ ኩሉ ማይ ንዓመታት ብኒል ጌርና ንግብፂ ንባ ዘለና ገንዘብ ክትክፍለና ኣለዋ ዝብል ዘረባ እዮም ዝዛረቡ ዘለዉ እዚ ድማ ነቲ ዘሎ ሽግር ኣብ መንጎ ግብፅን ኢትዮጵያን ናብቲ ገደደ ዝወስድዎ ዘለዉ ዘረባ እዩ እዚ ስነ መጎት እዚ ኣብይ ኣሕመድ ሓይሉ እንተረኺቡ ገንዘብ ክሓትት ኣይኮነን ኢሉ ዝኣምን ሰብ የለን ግብፃውያን ገንዘብ ዓቕሚ እንተረኺቡ ከደንዝዞም ምዃኑ ኣብ ገለ ፖይንቲ ዝንገር ዘሎ ናው ግብፃውያን እዚ ነገራት እዚ ክሳብ ዘጋጥም ስቕ ኢሎም ክፅበዩ ይኮኑን
ዝከኣሎም ክገብሩ ስለዚ ለንቀነ አንጻር ኤርትራ ዝግበር ዘሎ ፕሮፓጋንዳ ብዝሰፍሐ መልክዕ ኣብ ዝቕፅለሉ ዘሎ ኤርትራ ከም ወትሩ ሓደ ጌም እያ ጌራ ዘላ እሱ ድማ ናብ ግብፂ ዝተገበረ ጉዕዞ ሪኢኹም ኣለኹም ነዚ ብምንታይ ከነተሓሕዞ ኢና ካልኦት ሓይልታት ኣለዎ ኣብዚ ከባቢና ብፍላይ ኣብ ሃገራት ዓረብ ዝግበር ዘሎ ምንቅስቃስ እሞ ክሪኦ ክልተ ነገር ርኤ ነዛ ናይ ኤርትራ ምንቅስቃስ ከተሓሕዘልኩም እየ ነዚያ ስምዕዋ መጀመርያ Arabia have just held direct talks with their foreign minister speaking on the phone after failed US-Iran negotiations in Islamabad in Pakistan as a fragile 2 weeks. Facing a sharp. Sorry, okay. Nazia نغطل. This comes amid reports that Saudi Crown Prince Mohammed bin Salman has been urging Donald Trump to keep up the pressure on Iran, even calling this moment a potential historic opportunity to reshape the Middle East. Now, Saudi officials are pushing back on that characterization. They insist that they still support a diplomatic solution, even though Iran has targeted Saudi Arabia with multiple. እንታይ እዮም ዝብሉና ዘሎ መሲልኩም ንስዑድያ ዝሚድያና እስራኤል እንታይ ገብራ ይዘል ዘሎ ምስ ኢራን ከባእሳ ማራይ ዝፅዕር ዘሎ ንኣሜሪካ ቀፅል በጃኻ ህረም ይብልዎ ኣለዉ እናበሉ ቀፃሊ ነዚ ኩነታት እዚ ናብ ኩናት ክወስድዎ ይፍትኑ ኣለዉ ናው እዚ ክልተ ነገራት ክንተሓዝ ኣለና ኢማራት ኣብ ጎኒ እስራኤል ኮይና ኩናት ስለትደሊ ዘላ ኢራን ክትወጥቀላ ስለትደሊ ዘላ ንስዑድያ ድማ ኣብቲ ጉዳይ ትክእትዋ ኩሉ ነገር እዮም ዝገብሩ ዘለዉ ብግምጣሉ እስራኤል ወላ እውን ናይ ኢራን ኩናት ጠጠው ትዕሪሉ ነቲ ኩነታት ናይ መቐፃል ትኽእሎ ናቶም ኦልሬዲ ነጊሮም ኣለዉ ኢራን ድሕሪ ጉዳይ ናይ ኢራን ብዝኾነ ይኹን መንገዲ እንተተወዲዩ ወላ እውን ንኢራን ተስዒሮማ ክነግረኩም ንኢራን ተስዒሮም ኣይስዕርዋን እንዲዮም ግን ኢራን ተተሳዒራ ወላ እንተትንብርካኽ ነይራ እስራኤል ሰላም ክትገብር ከም ዘይኮነ ተፈሊጡ ኣሎ ንሱ ድማ ኣብ ጎረቤትና ስለ ዝምልከተና እዩ እዚ ለንቀነ ኣብ መንጎ እዚኦም ክልተ ሃገራት ኣጋጢሙ ዘሎ ምግንዛብ ከድልየና እዩ እንታይ ስኻ ኣብ መንጎ ቱርኩን እስራኤልን እናተፋጠጣ ኸዳ ኣለዋ ለንቀነ ናይ እስራኤል ሚኒስትር ምክልኻል ኣገዳሲ ዘረባ ብዛዕባ ቱርኪ ብዛዕባ ኤርዶዋን ተዛሪቡ ነይሩ is facing a sharp criticism from Turkey, with Ankara now accusing it of seeking out a new adversary to sustain its regional posture. When its Turkish foreign minister Hakan Fidan, who has said ሕጂ እንታይ ዝብል ዘሎ መጀመርያ ናይ እስራኤል መራሒ እንታይ ኢሉ ነይሩ ሚኒስትር ምክልኻል ናቶም ዘሎ ናይ ቱርክ መራሒ ሳክት ኣብ ወረቐት ጥራይ ሓያል ሓይል እንተዘልዎ ነይሩ ኢራን ክትሃርሞ ከላ ግብረ መልሲ ምሃበ ሓሳቡ ስለ ዝኾነ ግን ሕጂ ስቕ ኢሉ ኣንጻር ኣሜሪካ ኣንጻር እስራኤል ተሃዲድን ፈኸራ እንተደይ ኮይኑ ዝገብሮ ነገር የብሉን ብምባል ምስ ተዛረበ ሚኒስትር ጉዳያት ወፃኢ ናይ ቱርክ እንታይ ይብላ ኣሎ እስራኤል ብዘይ ፀላኢት ክትነብር ትኽእል ሃገር ኣይኮነትን they really need an enemy ልክዕ ከም ኣሜሪካ ፀላኢ ደልዮም ኩሉ ግዜ እቲ ዲፈንስ ናቶም እቲ ምክልኻል ናቶም ባጀት ክሓትት ኮይኑ ፀላኢ ክትገብር ኣለካ ራሽያ ነይራ ድሕሪ ቻይና ተቐይራ ኢራን ኮይና ስለዚ ናይ ግድን ፀላኢ ክደልዩሎም እስራኤል ድማ ናይ ምስፍሕፋሕ ሕልሚ ናቶም ናይ ኩናት ሕልሚ ናቶም ክቕፅል ተኮይኑ ወላ እውን ኢራን ተወዲቓቶም ፀላኢ ከድልዮም ኣሎ ቱርክ ድማ ኔክስት ያይል ኣሎ ስለዚ ንቱርክ ከም ፀላኢ ገይሮማ ይኸዱ ኣለዉ ኣብ መንጎ ቱርክን እስራኤልን ዘሎ ባእሲ ንዓና ይግድሰናን ይኽንብል ንኽእል ኢና ክልቲኦም እዚኦም ግን ኣብ ቀርኒ ኣፍሪካ ቢግ ፕሌየርስ ኮይኖም መፅኦም ኣለዉ ናይ ሶማልያ ጥራይ ረይዎ ኣብ ሶማልያ ምስ መንግስቲ ሶማልያ ቱርክ ኣሎ ምስ ሶማሊላንድ ድማ እስራኤል መፂ ኣሎ ሱዳን ተመፂኻ ኢማራት ምስ እስራኤል ትሰርሕ ዘላ መንግስቲ ሱዳን ድማ to some extent ምስ ቱርክ ይሰርሕ ኣሎ ኣብ ኢትዮጵያ ተመፂኻ ዝርአ ነገራት ኣሎ ስለዚ እዚ ጉዳይ እዚ ኣከባቢና እናመፀ ዝመፅ ዘሎ እዩ ኣብ ኒው ኣብቲ ኣዶም ኣይዋጉን እዮም ኣበይን ክዋግወቱ ግን ህልኽን ኣብ ቀርኒ ኣፍሪካ እዩ ዝበሃል ዘሎ ስለዚ ነዚ እውን ልዑል ጥንቃቐ ከድልዮ ኣብ ከባቢና ነዚኣቶም ኣብዚ ዘሎ እቲ ዘረባ ክማንክሰሙ the subsequent war in Gaza further deepened divisions. The situation entered President Donald Trump about the risk of possible now እዚ እቲ ሓደ ንሕና ንሪኦ ዘለና ጉዳይ እዩ ነዚኣቶም ባእሲ ኣባና ቤናይ መንገዲ ክመፅዩ ካላርስቲ እዩ ግን ልዑል ጥንቃቐ ዘድልዮ እዩ ነዚያ እውን ኣስተውዒልኩም ክትሪእዋ ኣለኩም ናይ ስዑድያ ንኽእል ሕጂ ናብቲ ናትና ከይመፃና ከለና ናይ ስዑድያ ሳውዲ ኣረቢያ is telling Trump to back off from the blockade before Iran shuts down the only route keeping the Gulf of oil flowing ስዑድያ ነዚ ለንቀነ ዶናልድ ትራምፕ ኣበጊስዎ ዘሎ ናይ ዕፅዋ ናይ ኢራን በጃኻ እንድሕር ኺልካ ትጠዋብሎ እያ ትብሎ ዘላ ምክንያቱ ናይ ኢራን ግብረ መልሲ እንታይ ክኸውን ምዃኑ ፈሊጥና ኣለና ኢራን ንብሙሉእ ብፍላይ መን ኢኻ ትብላ ንስዑድያ ቤን ክትልኩታ ምዃና ፈሊጦም ኣለዉ ብሕርሙ በዚ ናይ ባቤል መንደብ መፅያ ክትልኩተና እያ ዝብል ፍርህናቶም ላዕሊ ይደይቡ ዘሎ ገነ ጊቭ ዩ ኩሉ ግዜ ካርታ እንድሕሪ ሒዝና እንዲ ዝያዳ ዝበርሃልና let me give you a map ሕጂ give me a second ካርታ እንዲ ዝደልየልኩም ዘሎ
ሓንቲ ዘረባለን ቀነ ኢራን ደጋጊሞም ኣነፂሮማ ዘለዉ እዮም ንስኻትኩም ብወሽመጥ ሕርሙዝ ስለ ዝዓፀናኩም ትበኽዩ ኣለኹም ኢሎም እዛ ወሽመጥ ሕርሙዝ ዓፂናያ ዘለና ኣሜሪካ ብሎኬት ክገብር ተጀሚሩ ኣብኣ በዚ ናይ ወሽመጥ ሕርሙዝ ክትዓፅውና እንተጀሚርኩም ፀቕጢ ድማ ኣብ ልዕሊ ኣሜሪካ ኣብ ልዕሊ ኢራን ተቐፂሉ ቀይ ባሕሪ ክንዓፅዎ ኢና ኢሎም ኣሎ ምክንያቱ ኣብ ኢድና እዩ ብቐሊሉ ብሑቲ ጌርና ቀይ ባሕሪ እውን ክንዓፅዎ ኢና ኢሎም ኣለዉ ስለዚ ንስዑድያ ነግድን እያ ክትቃወም ስዑድያ ምክንያቱ ኢማራት ወይ እውን ኢማራት ብፍላይ ምስ እስራኤል ኮይና እቲ ናይ ስዑድያ በይና ትረብሖ ዘላ እንተዓብየ ዘለና ኣብዚ ኩናት እዚ ኣይዋሓጠሎም እዩ ዘሎ ስለዚ ንሕና ንኸስር ስለ ዘለና ንስዑድያ እውን ከም ትኸስር ክትገብርዋ ኣለኩም ዝመስል ዘረባ ኣሎ ብግምጣሉ ስዑድያ ድማ ኣብቲ ጉዳይ እቲ ወላ እኳ ንኣሜሪካ ጠጠው ከተብላ ዘይትኽእል እንትኾነት ግን ትደልዮ ነገር ድማ ኣለዋ እቲ ትደልዮ ነገር ኣብዚ እውን ከመይ ገይሮም ናብቲ ኩናት ክእትውዋ ይደልዩ ከም ዘለዉ ኣብዚያ ሓንቲ ነገር ክበኩም እዛ It may seem paradoxical to people looking from outside the Middle East, but honestly, this is a pattern of behavior that Arab leaders and I would say most Middle Eastern leaders, including Iranians and Turks, have been following over the years. On one side, they support the conflict, they support the escalation behind closed doors, but in public, they appear as if they are supporting the diplomatic channels. If we look at the phone calls that happened today, not only to Saudi Arabia, but also the Iranian foreign minister contacted the Qataris, and I expect he will contact more Arabs as well. What he's trying to do, or what the Iranian regime is trying to do here, I think maybe leveraging on the blockade decision by the United States, the blockade of the Hormuz Strait, as we've all been following since early morning. ሕጂ እንታይ እዩ ተዛረቦም ዘሎ ናብ ሚድያ ናይ እስራኤል እዚ ስዑድያ ምስ ኢራን ትዘራረባ ኣላ ናይ ኢራን ሚኒስትሪ ጉዳያት ወፃኢ ድማ ምስ ቀጠር እውን ተዘራሪቡ ነይሩ እዚ ድማ ኣሜሪካ ተዓፅዎ ዘላ ኣሜሪካ ትገብሮ ዘላ ስጉምቲ ኢራን ከም ግብረ መልሲ ንመን ክትሓርም ከም ትኽእል መን ግን ክህረማ ይደልያ ኣለዋ ስዑድያ ክትህረም ትደልያ ኣላ ንኢራን ድማ ተደጋጋሚ ትዛረባ ኣላ ልዕሊ ኩሉ ብሑቲ ከይተዓፅውኒ ኢላ ምስ ኢራን ክትዘራረብ ፈቲና ኣላ ምክንያቱ ነዚ ጉዳይ እዚ ንስዑድያ ክትቅፅል እያ ኣይትቕፅልን ክትገብራ ትኽእል መን ምዃና ፈሊጦም ኣለዉ ስለዚ ወሽመጥ ሕርሙዝ ተዓፅዩ ኣሎ ስዑድያ እቱንኮ ኣድቫንቴጅ ዛታ በዚ ቀይሕ ባሕሪ ጌራ ትሸይጥ ስለ ዘላ ነዚ ቀይሕ ባሕሪ ክዓፅዋ ዝኽእል ድማ ዓቕሚ ከም ዘሎ ኢራን ይፈልጡ እዮም ካብኡ ወፃኢ ድማ እቲ ሑቲ ኣብ ውሽጢ ስዑድያ እውን ዓብ ዳመጅስ ክፈጥረሎም ከም ዝኽእል ይፈልጡ እዮም ስለዚ ስዑድያ ምስ ኢራን ክንምንታይ ተሃሪማ ክንምንታይ ሚድያ ናይ እስራኤል ይዛረባ ኣሎ ምስ ኢራን ክትበኣስ ትደሊ ኣላ ምስ ኢራን ምበኣስ ካብዚ ሕጂ ወሪድዋ ዘሎ ክሳራ ንላዕሊ ከጋጥማ ከም ዝኽእል ተረዲዋ ስለ ዘሎ ንስዑድያ ኣብቲ ጉዳይ ትክእትዋ ይደልዩ ኣለዉ ቀርኒ ኣፍሪቃ ድማ ኣብዚ ጉዳይ እዚ ንክኣቱ ዝግበር ዘሎ እዩ ኣብዪ ኣሕመድ እዚ ኩናት ናብ ቀርኒ ኣፍሪቃ ክመፅእ ይደልዩ ኣሎ That's why Abiy Ahmed ንጎም ሸትም ዛዕባ እዚ ባሕሪ ዛረብ ዘሎ ስለምንታይ ኢማራት ነዚ ጉዳይ ናይ ቀይ ባሕሪ እንተኮይኑ ናይ ኣሜሪካን ናይ ካልኦት ዓለማትን ምትእትታው ክኣትዩ እንተከቢዱ ድማ ንዓቢ እውን ወራር ተገይሩ ሽፋን ክወሃበሉ ይኽእል ወይ እውን ኣሜሪካ ኣቕላን ተፀቢብዋ ንዑ እውን ክትድግፍ ትኽእል እያ ዝብል ዘረባ ስለ ዘሎ እዩ ስለዚ እዚ ንሪኦ ዘለና ምንቅስቃሳት ብብዙሕ መንገዲ ንዓና ክተናኽፍ ዝኽእል ምሳና ርክብ ዘለዎ ናይ ብዙሓት ዓበይቲ ሃገራት ኢድ ኣብዚ ከባቢ እዚ ንክህሉ ክገብር ዝኽእል እዩ እዚ ማለት ድማ ብዙሕ ጥንቃቐ ዝከድልዮ ዝኽእል ጉዳይ ምዃኑ ኢና ንርኢ ዘለና ቀርኒ ኣፍሪቃ ኣብዚ ጉዳይ እዚ ዓብዪ ቆላሕታት ክህልዎ እዩ ስዑድ ዓረብ ግብፂ ካልኦት ሃይልታት እንታይ ክገብሩ ይኽእሉ ድማ ኣገዳሲ ክኸውን እዩ ናው ናብ ኤርትራ ክምለስ እየ ስለምንታይ ንዓና ቀንዲ ዘገድሰና እንታይ ንዓና ዘገድሰና ሓደ ባቤል መንደብ እዩ ኣብ ባቤል መንደብ ኤርትራ ዘይነዓቕ ተራ ከም ዘለዋ ንፈልጥ ኢና ካልኣይ ድማ እቲ ኣብ ላዕሊ ዘሎ ስዊስ ከናል እዩ ግብፂ ነዘን ክልተ ነገራት ኮኔክት ክትገብረን ክትፍትን እያ እንታይ ክትገብር እያ ግብፂ ኣብ ላዕሊ ናታ ኣለዋ ታሕቲ ወሪዳ ምስ ኤርትራ ምስ ጅቡቲ ፅቡቕ ዝምድና ክህልዎም ኣሎ ብዝተኻለ መንገዲ ድማ ምስ ሑቲ ኣላይነት ክኾኑ ኣለዎም ኣንፃር ሑቲ ክኸዱ ይክእሉን እዮም ኣይዋፅኦም እዩ ምክንያቱ ሑቲ ዳመጅ ክፈጥረሎም ስለ ዝኽእል ንግብፂ ናው ኤርትራ እንታይ ገይራ መጀመርያ ምስ ስዑድያ ርክብ ከተካይድ ቀኒያ ዝረኣና ኢና ክልተ ነገራት ክነተሓዝ ኢና ዋላ ብዙሓት እውን ዝዛረበሉ ዘለዎ ስለ ዝኾነ let's have a look into ቀድም ኣቢሉ ዝተገበረ እዚኣ መንርአ Isaias meets China's Horn of Africa envoy, calls for expanded role. Isaias Afwerki met with Hu Changchun on April 10th, 2026 in Asmara, where he called for a stronger Chinese role in regional and global affairs amid rising instability. According to Eritrea's information ministry, Isaias expressed readiness to deepen engagement with China, highlighting Africa's natural and human resources. እዚ ሓደ ርክብ ኣሎ ኤርትራ ምስ ቻይና ክትራኸብ ቀኒያ ቻይና እውን ንባዕላት መንገድቲ ስለ ዘገድሳ
اتخالاي كان زغدس كوينو ترخيب زلو ابز حجي مالتيو is let me show you yeah اقدم ابيلو ناريكم سنه so what is this انتي قات مالو بزي ministry ፖለቲካ ቁጠባዊ መኻሪ ፕሬዚደንት ሃገር ኤርትራ አቶ ተስፋይ አቶ ሓጎስ ገብረ ህይወት ዝመርሖ ልኡኽ ከምኡ ድማ ሚኒስትሪ ኢንዱስትሪ ሃገር ኤርትራ ዘሰነዩ ናብ ግብፂ ከይዶም ርክብ ከም ዘካየዱ እዩ ዝንገር ዘሎ ኤኒቲንግ ኤርትራ ምስ ግብፂ ትገብሮን ኢትዮጵያን ራዕራዕ ዝትወ ኣሎ ዝርድኡ ነገር እዩ ፅቡቅ ጌርካ ክትርድኦ ዘለካ ኤርትራ ምስ ግብፂ ትገብሮ ርክብ ንኢትዮጵያውያን ፅላለን ራዕድን እዩ ዝእትወሎም ስለምንታይ ንኤርትራ automatically diplomatical ጭዋዳ ስለዝውስኸላ ግብፂ ፈፂሙ ክቅያር ዘይከር ረብሓ ስለ ዘለዎ ኣብ ኢትዮጵያ አንጻር ኢትዮጵያ ድማ ኩሉ ግዜ ስለ ዝኾነት ኤርትራ ምስ ግብፂ ትገብሮ ተወሳኺ ድርዕ ናይ ዲፕሎማስያ ትረክብ እቲ ናይ ወታደራዊ ገለመለ ግደፎ ናው እንታይም ተረዳድዮም ኣብዚ ንቐፅል there was this ነንብባ ኣብ ብዙሕ ቦታታትን ወፂኡ ነይሩ the head of economic affairs ናይ ቁጠባዊ መኻሪ ናይ ኤርትራ ማለት እዩ ናይ ህግደፍ ከምኡ ናይ መንግስቲ ኤርትራ አቶ ሓጎስ ገብረ ህይወት and the minister of trade and industry Mr. Nasruddin Saleh held a meeting in the city of Cairo with the Egyptian minister of foreign affairs Mr. Badr Abdulati and the Egyptian minister of investment Mr. Mohammed Farid ማለት እዩ ስለዚ ናይ ቁጠባ ናይ ኢንቨስትመንትን ርክብ ገይሮም ኣለዉ the head of the economic affairs of አቶ ሓጎስ ገብረ ህይወት ማለት እዩ held a meeting at the city of Cairo. Okay. Egyptian Foreign Minister Badr Abdullah highlights the strong strategic partnership with Eritrea and Egypt's commitment to boosting economic cooperation in economic investment, trade, industry, and development. He reaffirmed Egypt's full support for Eritrea's sovereignty, unity, and territorial integrity, and expressed readiness to provide technical support while encouraging Egyptian private sector participation in Eritrea. እዚ ጉዳይ እዚ ናይ ፀጥታን ናይ ዲፕሎማስን ጥራይ ዘይኮነ ናይ ኢንቨስትመንትን ናይ ቁጠባን ርክብ እውን እዩ ነይሩ ኤርትራ መሻርክቲ የድልይዋ ኣለዉ ወዓል ሕደር ዘየድልዮ መሻርክቲ የድልይዋ ኣለዉ ኤርትራ ግብፂ ድማ ኣብ ብዙሕ ነገር ስትራቴጂካሊ ምሳና ኣላይነት ዝኾነት ሃገር እያ ስለዚ ኣብ ሴኪሪቲ ጥራይ ወይ እውን ኣብ ናይ ፀጥታዊ ኣብ ዲፕሎማስያውን ጥራይ ዘይኮነስ ናብ ቁጠባ ዝሰግር ክኸውን ኣለዎ ናው እቲ ፕራይቬት ሴክተር ናቶም እቲ ትካላት ናይ ግብፂ ናይ ሲሚንቶ ድዩ ናይ ህንፃ ድዩ ናይ ገለመለ ድዩ ነዊሕ ጌርና ኣለና መሻርክቲ ካብ ንኸውን ርኡይ ዝኾነ ምንቅስቃሳት ግን ይርአ የለን ስለዚ እዚ ሕጂ ዝኽየድ ዘሎ መይቢ ከፋቲ በሪ ክኸውን ወይ እውን ነቲ ዝግበር ዘሎ ብርትዕ ዝበለ ሞመንተም ክውስኸሉ ተስፋ ንገብር ምክንያቱ ኣብዚ ብዛዕባ ፕሬዚደንት ኢሳያስ ከይዱ ከሎ እውን ፅቡቅ ዝኾነ ምርድዳእ ከም ዝተበፅሐ ይንገር ነይሩ ሕጂ እዚ ኣብዚ ንሪኦ ዘለና ንቁጠባ ዝምልከቱን ንግዲ ዝምልከትን ንቁጠባ ዝምልከትን እዮም ክልቲኦም ከይዶም ዘለዉ ስለዚ ሞር ፕራክቲካል ነገር ኢና ክንርኢ ንኽእል ኢለ ይኣምን ኣነ ተስፋ ድማ ይገብር ናይ ብሓቂ ተስፋ ድማ ዝገብር ምክንያቱ ግብፂ ምስ ቁጠባና ዝመሳሰል ነገራት ኣለዎ እዩ ኣብ ከባቢና እዩ ዘሎ ብዙሕ ንና እንደልዮ ድማ ኣለዎም ይሶ ብብዝሕ ኣለዎም እዩ ካብኣቶም ብዙሕ ነገር ክንረክብ ንኽእል ኢና ምሳቶም ክንነግድ ንኽእል ኢና ስለዚ እዚ ንዓታቶም ከርብሖም ዝኽእል እዩ ንዓና ከርብሓና ዝኽእል እዩ ወላ እውን ብዙሕ እገዳታት ዘለና ካብ ግብፂ ክንረኽቦ ንኽእል ኢና እዚ ኣገዳስነት ክህልዎ ይኽእል እዩ ስለዚ ኣብዚ ዝምድና ናትና ግብፂ ድማ ምስ ኣሜሪካ ምስ ካልኦን ፅቡቅ ዝምድና ስለ ዘለዎ ንባዕሉን ክረብሕ ስለ ዝደሊ እዚኣ ኣበርቲዕካ ምስራሕ ኣገዳሲት እያ ክትከውን ኣብ ሕርሻ ዘይነዓቅ ዓብ ተመክሮ ዘለዎም እዮም ኣብ ኢሪጌሽን ኣብ ካልእ ገለመለ ስለዚ ኣብኡ እውን እንተኾነ ነቲ ናትና ቁጠባ ኮምፕሊመንት ክገብር ዝኽእል ብቁጠባ ዋላ ብገንዘብ እውን ወፍሪ ክሰርሓልካ ተምፅኦም ትካላት እውን ካብ ናይ ኣሜሪካ ናይ ኤውሮፓን ናይ ግብፃውያን ናይ ኣፍሪካውያን እዮም ካባኻ ይሕሽዮም ቴክኒካል ክእለት ኣለዎም ግን ካብኣታቶም እውን ዓቕምታት ክንድልም ንኽእል ኢና ስለዚ እዚ ንሪኦ ዘለና ጭቡጥ ዝኾነ ናይ ኤርትራ ተስፋ ከብ ዝኽእል ኩነታት ኢና ንርኢ ዘለና ምስ ዘለናዮ ኩነታት ድማ ብዘይ ቃል ዓለም ናብ ከምዚ ጉዳይ ክንከይድ ኣለና ስለዚ ንግዲ ኢንዱስትሪ ኢንቨስትመንት ቁጠባ ልዕሊ ኩሉ ድማ ናይ ኤርትራ ልኡላውነትን ግዛእታዊ ሓድነትን ልዕሊ ማንም ከም ዘገድሶምን ናይ ኤርትራ ድማ ብኩሉ መንገዲ ክድግፍዋ እቲ ናይ ግብፂ ፕራይቬት ሴክተር ድማ ናብ ኤርትራ ክሳተፍ ከተተባብዕ ከም ዘለዋ ከም ትፅዕር እዮም ዝብሉ ዘለዉ ተስፋ ንገብር ሚኒስትር ኦፍ ኢንቨስትመንት ከምኡ ድማ እቲ ናይ ሚኒስትር ናይ ኢንቨስትመንት stressed the importance of deepening trade and investment ties, leveraging Eritrea's market opportunities, and utilizing African Continental Free Trade Area. ስለዚ በቲ ናይ ናፃ ንግዲ ናይ ኣፍሪካ ተጠቂምና በቲ ድማ ናይ ኤርትራ ዘለዋ ዕድላት ድማ ግብፂ ብዝያዳ ክሰርሐሉ ከም ዘለዋ እዮም ዝነግሩ ኣብ ጉዳይ ናይ ሱዳን ድማ
بحاده كسرحو كم زلومون تسمامعهم ኣለዉ ኢና نسمع ዘለና ስለዚ ክልተ ኣገደስቲ ናይ ቁጠባ ምንቅስቃሳት ርኢና ኣለና ለንቀነ ናይ ምስ ግብፂ ዝተገበረ ሓደ ክኸውን ከሎ ምስ ቻይና ዝተገበረ ድማ ርኢና ኣለና ተወሳኺ ምስ ስዑድያ እውን ክግበር ሓደ ምንቅስቃስ ርኢና ቀኒና እዚኣቶም ሰለስቲኦም ኩላቶም ተደማሚሮም ክኸዱ ዝኽእሉ እዮም ኩሉ እዚ ኢትዮጵያ ከቢድ ዝኾነ ናይ ባሕሪ ናይ ገለን ዓጀውጀው ትብለሉ ዘላ ስለ ዝኾነ ድማ ፍሉይነት ኣለዎ ግን we don't care እንታይ ይካየድ ኣሎ ቶም ካልኦት ዓለማ እንታይ ይብሉ ኣለዉ ንሕና ኣብ ጉዳይና ከነተኩር ክንክል ኣለና ምክንያቱ ተሻሪሕካ ኢኻ በይንኻ ከምዘይውፃእ ፕሬዚደንት ኢሳያስ ነዚኣ ዘረባ እዚኣ ብዙሕ ግዜ ደጊሞ ኣይስከስምዕዎ ኣብ ኣፍሪካ ኣነ ንበይነይ ደሴት ኮይነ ከም ሕብል እየ ከምዚ ገብር እየ ዝብል እንድሕር ኣሎ ኮይኑ የዋህነት ጥራይ ከምኡ ዝበሃል ነገር የለን ኣብ ምምልላእ ሓይሊ መወዳእታ ሓደ ሃገር ናቱ ፍሉይነት ክህልዎ ክእል ናቱ መደባት ናቱ ቀዳምነታት ሰሪዑ ክሰርሕ ክእል ዘለዎ ፀጋታት ከጓሳጉስ ክእል ኣብ መወዳእታ ግን ደንቢልካ ክትሪኦ ከለካ እዩ ዝሓይሊ ዘብልን ብዚ ሕጂ ዘለናዮ ኩነታት ክንሪኦ እንድሕር ኮይና ንሕና ኣብ ሱዳን ዘሎ ኩነታት ኣብ ደቡብ ሱዳን ዘሎ ኩነታት ኣብ ሶማል ዘሎ ኩነታት ኣብ ኢትዮጵያ ዘሎ ኩነታት ኣብ ጅቡቲ ዘሎ ኣብ የመን ዘሎ ኩነታት ኣይምልከተና ንሕና ናይ በይና መገዲ ኢና ሒዝና ንኸይድ ኢልካ ትዛረብ ኣይትኽእል ኢና ስለዚ ሎሚ ዘይኮነ ቅድሚ 30 ዓመታት እውን ኢጋድ መስረት የብል ክበሃል ከሎ ነዚ ከምዝን ክሕግዘና ክእል ኣብ ክንዲ በበይንና ጉያ ንብል በበይንና ንሕና መገዲ ጥራሕ ሒዝና ንኸይድ እቲ ናይ ሓባር ዘጋጥመና ንዕኡ ሓቢርና ክንሰርሓሉ ዘለና ፀጋታት ሓቢርና ክነጎሳጉስ ጥራይ ደዋፃፃ ናሕሪ ኣይኮነን ባይልኒ ባይበለንን ኢልካ ትገድፎን ትትሕዞን ጉዳይ ኣይኮነን ናይ ግድን እዚ ሃዋህው ዝክፍጠር ክኽእል ኣሎ እቲ ባይታ ክውድቕ ክቕብል ክኽእል ኣሎ ከባቢና ከይቀሰነ ከባቢና ናይ ልምዓት መደባቱ ኣነፃፂሩ ደሚሩ ናብ ዝሓየለ ገስጋስ እንድሕር ዘይከይድ ኮይኑ ንበይንና ጥራይ እንታይ ክንገብር ንኽእል በይንና ጥራይ ከምኡ ክንገብር ንኽእል ዲና ስለዚ ቀፃሊ ካብ ንኣና ዘቤታዊ እቲ ዞባውን ክፍለ ዞባውን ንብሎ ምትሕጋዛትን ጥምረትን እውን ዓብዪ ኣገዳስነት ክወሃቦ ክእል ኣለዎ ርግኣት ነገዛ እርሱ ሰላም ቅሳነት ረኺብካ ክትነብር ናብ ልምዓት ክትኣቱ ዓይነት ህይወት ሰባት ክትቅይር ምእንቲ ዘለካ ፀጋታት ብግቡእ ከተጓሳጉስ ንኸይልካ በበይናኻ ትግበር ነገር ኣይሰርሕን እዩ በበይናኻ ክትፍትን ትኽእል ትኸውን ትሳገም ትኽእል ትኸውን ኣብ መወዳእታ ግን ደልዮ ናህሪት ደልዮ ገስጋስ ኣረጋጊፅካ ነቲ ሸቶ ክትወቃል ደሊ ክትወቃዕ ፀጋም እዩ ያ ተሓባቢርካ ፅቡቅ ጎረባብቲ ረኺብካ ተሓባቢርካ ክትከዶ ዝጠዓመ እዩ ግን ቀሊልካ ኣይኮነን ንፈልጦ ኢና እቲ ጉርብትና ናትና ምትሕንኳል ዝበዝሖ ጉርብትና እዩ እስከ ኣብዚ እውን ንቐፅል ኢጋድ ዝብሎ ዘሎ ስምዑ Sudan crisis internationalized. Berlin conference to mobilize aid and de-escalate. A senior envoy from the Intergovernmental Authority on Development says the crisis in Sudan has become internationalized, with growing global implications, particularly in relation to humanitarian law and regional stability. ሕጂ እንታይ እዮም ዝብሉ ዘለዉ እቲ ኢጋድ ዝበሃል ወይ እውን ብልፅግና እንተበልካዮ እውን ዝተጋነነ ኣይኮነን ኣብ ጉዳይ ናይ ቀርኒ ኣፍሪካ ኣብ ጉዳይ ናይ ሱዳን ብዙሕ ምትእትታው ፀገም ኮይኑ ከም ዘሎን ስለዚ ተረዳዲእካ ናይቲ ዞባዊ ምትእስሳር መፍትሒ ክኸውን ከም ዝኽእል እዩ ዝነግር ዘሎ ንባዕልካ ንብልፅግና ጌጋ ክትብል ዘይከኣልካ ዝኾነ ነገር ክትገብሮ ትኽእል ነገር ግን የለን ኢኻ ኢልካ ክትሓልፈ ትኽእል ለንቀነ ብጉዳይ ናይ ሱዳን ሓደ ዓብዪ ኮማንደር ናይ ዳዕመ ሰርዕ ዝነበረ ምስ ሰራዊቱ ናብ ሰራዊት ሱዳን ከም ዝተፀንበረ እዩ ዝንገር ዘሎ ስለዚ ብርጌደር ጀነራል ኑር ኣሕመድ ኣደም ዝበሃል surrendered to the Sudanese army in Dabha with more than 80 of his troops ስለዚ 80 ወታደራቱ ሒዙ ናብቲ ሰራዊት ናይ ሱዳን ከም ዝተፀንበረ እዩ ዝንገር ዘሎ እዚ ተስፋ ዝህብ ኩነታት እዩ መርኣያ ናይቲ መበል ካልኣይ ሳልሳይ ግዜ ከም ዘጋጥም ዘሎ መርኣያ ናይቲ ዳዕመ ሰርዕ ውድቀት ናቱን ደገፍ ናይ ህዝቢ ዘይምህላውን ኢማራት ድማ ከምቲ ዝድለ ክትጓየሉ ዘይምኽኣላ ምስሳ ዘለዋ ፀገማት ዘጋጥም ዘሎ ኩነታት ኢና ንርኢ ዘለና ተስፋ ዝህብ ኩነታት እውን ክንብሎ ንኽእል ኢና እዚ እውን መቐፀልታ ናይቲ ዝረአ ዘሎ እዩ ካልኣይ ኣብ ሱዳን ለንቀነ ቁርብትለይ ተስፋ ዝህብ ዋላ ኣብ ሱዳን ቅድሚ ሕጂ ርአየ ዘይፈልጥ እዩ እዚ እውን ረእይዎ ትሪእዎ ዘለኹም ፕሬዚደንት ናይ ጀነራል ዓብድልፈታሕ አልቡርሃን እዩ እዚ ናይ ሰራዊት ናይ ሱዳን ከምኡውን መራሒ ናይ ሱዳን ምስቲ ኦርቶዶክሳዊት ቤተክርስትያን ኣብቲ ዓዲ ዘላ ይራኸብ ከም ዘሎ ብምክንያት በዓለ ፋሲካ እዩ እዚ ሓደ ካብቲ ምስ ሞስሊም ብራዘርሁድ ርክብ ኣለዎ ገለመለ እናተባህለ ዝኽሰስ ዘሎ እቲ ኢሜጅ ናይ ሱዳን ክትከይድ ተኮይንካ
እዚ ክግበራሉ ልዕሊ ኩሉ ድማ እዚ ኩናት እዚ ንሱዳናውያን እቲ ኣኽራርነት ክሳዕ ክንደይ ሓደጋ ከም ዘለዎ ኣብ ኩሉ ሃይማኖታዊ ምፅዋር ክገብሩ ከም ዘለዎም ናይቲ ሓደ ዓሌት ላዕለዋይ ሓደ ዓሌት ታሕተዋይ ኮይኑ ብዓሌታውነትን ብገለን ዝባልዕዎ ዝነበሩ ኪኑ ሰጊሮም ሃገራዊ ተሓሳስባ ንክህልዎም ዓብዪ ድፍኢት ይኾነሎም ከም ዘሎ እዩ ዝንገር ዘሎ እዚ እውን መርኣያ ናይቲ ዝግበር ዘሎ ኩነታት እዩ ክትብሎ ትኽእል ኢኻ ይቕፅል ኣሎ እቲ ጉዳይ again these are interesting developments ኣብዚ ሕጂ ንሪኦ ዘለና መንገዲ ማለት እዩ ብብዙሕ መንገዲ ድማ ኣብ ዝተፈላለየ ክትርጉሞ ትኽእል ኢኻ ጉዳይ ናይ ሱዳን ናበይ ገፁ ይኸይድ ከም ዘሎ ንክትግንዘብ እዩ ስለዚ ንቐፅል ኣብዚ ቀፂልና ናብ ናይ ዞባና ብፍላይ ካብ ኣብ ናይ ተጋሩ ብጉዳይ ናይ ትግራይ ዝካየድ ዘሎ ድማ ክንርኢና ገለገለ ካብቲ ዝበሃል ዘሎ ሓንቲ ለንቀነ ኣዛራቢት ኣርሱ ኮይና ዘላ በዚያ ክንጅምር ነገ ማክሰኞ ሊሰጥ የነበረው የቴዲ አፍሮ ኢትዮሪካ አልበም ጋዜጣዊ መግለጫ በአብይ አህመድ ደህንነቶች እንዳይደረግ ተከልክሏል። ከመሸ የደረሰ መረጃ ነው። ልትገረም ትችላለህ። አብይ አህመድ ቴዲ አፍሮ እንደሚፈራው ኢየሱስን አይፈራው። እንግዲህ የቴዲ አፍሮ ኢትዮሪካ አልበም የፊታችን ሐሙስ ይለቀቃል። ከዛ በፊት የሚዲያ አጋር አብይ ሲመጣ እንዲህ አልነበረም ነው ብሓፈሻ ከም ትሪእዎ ዘለኹም ብጉዳይ ናይ ቴዲ አፍሮ ብዙሕ ጫውጫውታ ተፈጢሩ ከም ዘሎ እዩ ዝንገር ዘሎ ቴዲ አፍሮ ሓድሽ ካሴት ክሰድድ ምዃኑ ክፍኑ ከም ዝኽእልን እቲ ኣታ ደርፊ ድማ ንኣብይ ኣሕመድ ስግኣት ክትፈጥረሉ ክስለ ትኽእል ንዓ ንክዓፁ ብዙሕ ፈተነታት ይገብር ከም ዘሎ እዩ ዝንገር ዘሎ እቲ ፕሬስ ኮንፈረንስ ኣቐዲሙ ክገብሮ ዝግብኦ ዝነበረ ከም ዝዓፅውዎ እዩ ዝንገር ዘሎ again ኣብይ ኣሕመድ has a lot of problems and ብስነ ጥበብ ናይ ክምባል ቴዲ አፍሮ ኣብዚ እዋን እዚ ነቲ ኣብ ጎኒ እቲ ህዝቢ ጠጠው ክብል ተዘይክኢሉ ኣብ ጎኒ ኣቢ ጠጠው እንድሕር ኢሉ ዝና ናቱ መሬት ክዘብጥ እዩ ስለዚ this is going to be very important ኣርቲ ድማ ስነ ጥበብ ድማ ዓብ ተራ እዩ ዘለዎ ኣብዚ ጉዳይ እዚ ከም ንሪኦ ድማ ኣዛረባ ርእሲ ኮይኑ ዘሎ ኣብ ኢትዮጵያ ምስ ናይ ህዝቢ ምልዓዓልን ምስ ናይ ህዝቢ ተፀላዕነትን ናይ ኣቢ እዚ እንተተወሲኽዎ ናበይ ክኸይድ እዩ ምስ ገይርዋኑ ንቐፅል ካልኦት እንታይ ይብሉ ኣለዉ ካብ ብጉዳይ ናይ ባሕሪ ዘምፅኦ ዘሎ ድማ ሓደ እንታይ ኢሉ ኣውፂኡ ነይሩ መስለኩም ኣብዚ ነዚ ፃድቃን ክፃወቶ ዝፍትን ዘሎ ፀወታ ማለት እዩ ባሕሪ ንህዝቢ ኤርትራ ክወሃብ ተለስ ስየ ነይሩ ጆቤ ነይሩ ብስራት ነይሩ ኣስገደ ነይሩ ሶመራይንስ ነይሩ ፃድቃን ነይሩ ምንም ዘይነበረ فهذا أخوين هم الشعب زيت قام نيرهم خزي الحزب التجراي واقع مسوات كتقفل دلي خمس أي بحري بايزوي تم خزي قام زلوا أفتنا يتفقاتنا حزب التجراي كاب مجمريات كاب خد زلوا أكلاتهم تي أب تجراي زلوا سبني تعد كان زجبر زلوا دراما كي تبقست كله تردي والله لذي نبتبلي بالله يمزلوا زلوا تديف انت توقعنا كلنا تنادينا تديف زبال هذا حضر اللي نورنا يقول أنا نوركم فين نوركم قال لهم فين نور فقالكم وين تمارن نيركم وين عرفت نيركم وين نقارن نيركم وين مدرسة سوقت أخالي نورنا وداتا نورمالي نايلا افتما خطا كل انسان ليس تفلل كلهم تقرأي صوتين تقادي لما تفيلك يكون تقادي له استري وزلهم تودن ጥሩ ዝበሃል ሓደ ካብቶም ነቲ ንትግራይ ንምብታን ብብልጽግና ሽመት ተዋሂብዎ ገንዘብን ካልእና ተዋሂቡ ኣብ ትሕቲ ጻድቃንን ረዳን ኮይኑ ነቲ ኣብ ሓራ መሬት ገለ እናበሉ ኣብ ዓፋር ሰፊሩ ዘሎ ሰራዊት ዝመርሕ ዘሎ እዩ ናይ ብልጽግና ኣጀንዳ ንምፍፀም ድማ ኩናታት ናይ ተጋሩ ንኸካይድ ተዳልዩ ዘሎ ኢና ንርኢ ዘለና ወገን ተጋሩ ዝብልዎ ዘለዎ ስምዑ ድንጥሩዳ ናብ ኣብይ ከይዶምስ ከምኾኑ ንበረ ከምኾኑ ኣብኡ ንነዊሕ ግዜ ክቕፅሉ እዮም ኢለ ክሓስብ ሲልካ ናይ ህልኽ ናይ በተኹ ኩሉ ናይ ህልኽ ተሓሰብካሉ ተስተንተንካዮ ብስምዒታውን وسنة قوتاونت قوتاو سنة يوم خاب قوتاونت أي حل وزي كحسوا كل يوم إذا حسوا ما زم جكانوا أزياتهم ولا كأخم تنا جيتا شو يزور معنا ودون تروله ودرايا شفتم العلوت كشحت أزخور معلتي
ناجبنت والتاتنا جوغاننا كل زكالم عمر حن هذا تقرأ غيرنا بزخون من قد زين الناس حلم كشحت خاوت تقرأ يقرأ من قيلة أذكر الله معلتي تاريخهم ما يورك قلم تاريخ زلهم تاريخهم هربانياتاتن ولد هربانياتاتن ناي قال ساونتاتن ناي تعقستي ناي تصوارنت ناي صنعتن جغلنتن تمثاليتين نانا عند حدا غرب كنزار من كتقفون كاينا بس كله تبانت ادب زي بالله تقاጫوي ተዋጋይት ሀገርያ ኢሎም አጸሊሞም አን ሀገርና ለኸም ሂቦምና ገለታት ካባና ድማ ገለ ኻባታትና ድማ ነዝ ተቀቢልና ብዛዕባ ደሴታት ሓንሽ ዝተልዓለ ሕቶ ታሪኻዊ ድሕረ ባይታ ብዘይ ምጽናዕን ብዘይ ምርዳን ምስ የመን ከም ዝገራ ተባይሳ ምስ ጅቡቲ ከም ዝቆይና ምስ ኢትዮጵያ ከም ዝቆይና ምስ ኩሎም ጎረባብታ ስኒት ዘይብላ ሀገርያ ኢሎምማ ንምንታይ ስኒት ዘይብላ ኮይና እንተዳይልና ቀያሕ ዝፈተወን ኣብ ደንደስ መገዲ ዘርአን ሰብሲ ከይደቀስ ሓድር ዝባል ዘረባ ቀያሕ ማለት ጽብቕቲ ሰበይቲ ተመርዓውን ኣብ ደንደስ መገዲ ከዓ ዘርአ ሰብን ሓላፍ መገዲታ ደንደስ መንገዲ ዘላ ግራት እናቐንጠበ ሸዊት እናበልዐኸ ይውድልካ ማለት ተጠማታይ ስለዚ ሃገር እዚኣ ክልተ ዕፅፊ ንእሽቶ ክነሳ ክልተ ዝኾነ ወደባት ኣለዋ ሃብቲ ኣለዋ ክብሪ ኣለዋ ምናልባት ንሕና ዘይፈለጥናያን ዘይተረዳእናያን ካልእ ዓመቑት ነገራት ኣለዋ እቶም ብደገ ኮይኖም ዝርእይዋ ዘለዉ ነዚ ክበልዑ ስለዝደለ ንስኻ ጾምካ እናሓደርካ ስም ክበልዑ ስርናይ ሂቦም ንዓኻ ዓሽዮም ኣብኡ ኣዳሃሊሎም ንስኦም ግን ወርቅን ክብርን ክወስዱ ዝምነዩ ሰባት ስለዚ እዞም ፓስተራት እዞም ምስ ዓቢ ተጸጊዖም ገለ መለክ ካብ ምባል ክንጥንቀቕ ኢለ ደምፃልኩም ዘለኹ ኦልዌይስ ቢ ኬርፉል ውሕዳት ኣብ ቅድሚት መፅኦም ነቲ ኣጀንዳ ናይ ብልፅግና ከዳኽሩ ዝደልዩ ብኦም ጌርና ኣብ ሓድነትና ፀገም ከይፍጠረልና ነቲ ሰብ ከምኡ ዝገብር ዘሎ if you don't like this guy I don't like him እቲ ናቱ ቪው ንህዝቢ ኤርትራ ኣብዚ ሕጂ ዘለዎ ዘርብሕ ስለ ዘይኮነ ንዑ ክትቃወምዎ ኣለኩም ንዑ ክትብድህዎ ኣለኩም ንካልኦት መንፈሳውያን ዶ ንካልኦት ጴንጤ ዶ ንካልኦት ከምዚ ዶ እናበልካ እናለከምካ ምዝራብ ግን ንዑ ኢኮንካ ትጎዲ ዘለኻ ንኤርትራ ኢኻ ትጎዲ ዘለኻ እዚኣ ጥራይ ኣሰብዒልና ክንሪኣ ይደሊ ኣብዚኣ እውን ንእሽተይ ከስማዓኩም ሓለወት ሃገር ክሳዕ ዘላትና ኣንጻር እዛ ልዕላውነት ሃገር ተንሲእካ ዝግበር ንዓይ ክሕደት እዩ በቲ ናይ ህዝብና ኣባህላ ንፀዋዕ እዮ ጴንጤ ስለዚ እዞም ጴንጤ ከምዚ ውርጅቶም ከምዚኦም ዝሓስቡ ዝብል ኣተሓሳስባ ክመፅእ ስለ ዝኽእል ነቲ ጉጉይ ስእሊ ናይቲ ጴንጤ ንምዕራይ እዩ ማለት እዩ ሕጂ ንሕና ከም ኤርትራውያን ስለ ዝኾንና እቲ ናይ ኤርትራውነት ናይ ሃገራውነትና ይስማዓና እዩ እዚ ሃገር እዚኣ ክቡር ዋጋ ተኸፊሉላ ክቡር ደም ፈሲስዋ ክቡር መስዋዕቲ ተኸፊሉ ክቡር ዓፅሚ ተኸስኪሱ ክቡር ዋጋ ተኸፊልዋ ዝመፀት ሃገር ስለ ዝኾን መፃወቲ ክትከውን ኣይግባእን እዩ ማለት እዩ ስለዚ መፅያ ኣላታ ነፃነት ምስ መፀት ከዓኒ ብዙሕ ድኽመታት ኣሎ ብዙሕ ጉድለታት ኣሎ ይወ ምስ ኩሉ ኣብ ደገ ዘሎ ተፃብኦታት ብናይ ውሽጢ ተፃብኦታት ብኩሉ እንዳመከተ መንግስቲ እዚ ፀኒሑ እዩ ነፍስን መንፈስን እዩ ዘለና መንፈስና ምስ ኣምላኽ ዘራኽበና ኮይዱ እቲ ነፍስና ዝበሃል ድማ ፕሲኪ ዝበሃል ሳይኮ ወይ ድማ ምስ ኣእምሮ ምስ ነፍሳዊ ተተሓሓዘ ኮይኑ ብእምሮ ንዓብየሉ ንፈልጠሉን እዩ እቲ ስጋዊ ንብሎ ድማ ከም ስጋኻ ከም ሰብ ከም ህዝብኻ ንሕና ከም ክርስቲያናት ምስ መንግስትና ሰላም ቴንክ ዩ ንሓድነትና ዝትንክፍ ዘበለ ኩሉ ከምዚኣ ጌርና ነቲ ፀላኢ ኣብ መንጎና ባእስን ፍልልይን ክእቱ እንዲ ዝደሊ ኣብ ደገ ከይትኸፍትሉ ሓንቲ ዋዕሮ ዝኾነ ዝበለታ እስከስምዑ ኣብዚኣ ናይ ሓውና ኣቦቱ ይቀመጥ ሞ ነትናትካ ክንሓተካ ትምህርቲ ለካ ድዩ ንስኻ ኣብ ማይነት ከይድካ ኣብ ዩኒቨርሲቲ ከይድካ ኣብ ኤርትራ ኮሌጅ ተማሂርካ ከመይ ገይረ ኸይድ ኣብትኒ ምክንያቱ መፃኢ የብሉን ወላ ሓንቲ ተማሂርካ ክሳይስ ድሓናቱ ግን እኮ መፃኢ ኣለዎ ድዩ ኣይኮነን ትሕቶ ተማሂርካ ዶ ኣይተማሃርካ ድዩ ትሕቶ ስደት እያ ካብ ትምህርቲ ገዲፈ ስደት ከይደ ካብ ክንደይ ክፍሊ ተጠቢልካ ካብ ተሻይ በቃ ማይምነት ዘይጥራ ሰብሲ ብዛዕባ ኮሌጅ ዝኣተወ ሰብ መፃኢ ኣለዎ ድዩ የብሉን ብዛዕቲ ኮሌጅ ዝኣተወ ሰብሲ ولا حنتي فلتات الدرجة خان يكونن درجة يكونن درجة يكونن تتأجم زلو أما هيمات كنا نقولكم إن أما هيمنات زي ما قلت
نايتهم لعل زبون بوتاتات بويناتهم بوتا خينس نوعهم كزارب اللهم أيتبل تاشعي كفلي خانسخا ناي تاشعي كفلي زارب تزارب أبغى زلوا بوليتيكا سيبردا سينا أيتبل تاشعي كفلي تافل تطلعوا تاشعي كفلي بوليتيكا خفلت أي كيلنيو تاشعي كفلي بزعبا حاجر كفل زارب أي كيلنيو تاشعي كفلي نا إيكونومي حجزا حفتنا سبب تاشعي كفلي يكون كيتا مهرون لبامي كم هرو مروز بحال لنديو جد انتين مالتها مسيلكم هذا جزء سب أبز دقة بفلا يزول سب أبير ترى سب بوتو يفلتيو مسمان ما يدافرني سب تعبرت سبنا يجنحيو أبز دقة جن تقلل أبزي فلتو أبلع على خيدو نكهلك إزز فتنا الله انتين مالتيو درجة خام فلات لبونايو كيت مهارك حكيم ما يتخوني خا كيت مهارك حكيم كوينو نعوم مدهني كبك ما يتبلني خا فلوتي كاد ما تمرتيد ليو سلازي كم تعبت أن تمرتزو ليو أبوليتيكا وانت مرتيد ليو أبكو طبعا وانت مرتيد ليو تمرتزل لو وم كتخبرت زي كيل كادما دان ترقم يبلون لذي انتين معلتها يسا أبزي درجاهم مجمريا أبوليتيكا كتسألو انت تدليقا تمهار سمع تمهار سمع أبزي جانا لا انتهي قبرتريو لهم دو لاي كل أرسي كاب كيلاتاتنا مسأل لنا كالوت قنا بتدن بتقاومو ما أب كمية تقتيرهم فيديو كفيتهم ريفرنس يقول من با تبلو على كم زجمل أنا ما عليتي زي كسب كندي سبنا لعلنا تمهر مسكدة تعبيد كي مسلكم انتهي الفلت مرتي لعل جز كنا أخذ كم مسكتك فلتت بحر مخاني درداكا وكيانوس مخانو سلزي أنا فليتيل كم عبايز بحالي كنت انكغيز جبرك تمرتين لعل كيت كلها وكيانوس مخاني درداكا فلتت مو كنت انكغلك نسخات فلتو نجارات كل وقت قليل أبزح نجارات كابخان لعل فلتو كابخان زبزح فلتات كم زول أتب بيغز بزح مخان مسترداكا كفلات كسمع نهاتهم حسابات كتمسي ختمرت أنا زقر عن نجارت له دماسي بزلني وحد فلتات كل نجار أنا فلتين قبلكم كزاربا كلني نو أب نفسه كفارستي كابين لعل زفلتو سلزلو كابتهم زفلتو كم سألكم يزدلي سلزي نايزا حفتنا زربا كم تيستبقى مخانو تردوا لكم قبل دلين ايلو مار سبز كودي بليز لايك جبروا شير جبروا ريتوغ من حسابكم وقدفوا نعاهم يبطني زبلنايا تحسين انا مت لعلو كل دما ناي مودة تزربانا حدنتنا مستير عوتنا مستير كاتسالنتنا سلازغونه حدنتنا نعكم ثانك يو